ኣብ ዝሓለፈ ቪድዮና ብዛዕባ ፓራዳይም ቪድዮ ክገብረልኩም ከም ዝኾነ ቃል ኣትየ ነይረ። ስለዚ ሎማዓንቲ ብዛዕባ ፓራዳይም ስፍሕ ብዝበለ ሓደ ብሓደ ክንርኢ ኢና። ክሳዕ መጨረሻ ተኸታተሉ። ቅድሚ ምጅማርና ግን እቶም ንመጀመርያ ናብዚ ቻነል ዝትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመፀኩም። ድሕሪ እዚ ቪድዮ እዚ ትፈትውዎ ኣለኹም ከዓ ላይክ ግበሩ፣ ናብ ካልኦት ሰባት ምእንቲ ክበፅሕ ከዓ ሼር ግበርዎ። እምበኣርከስ ናብታ ቪድዮና ንኺድ። ኦኬ፣ እምበኣር ሎማዓንቲ ስፍሕ ዝበለ ብዛዕባ ፓራዳይም ክንርኢ ኢና። ቅድሚኡ ግን ኣእምሮና ከመይ ከም ዝሰርሕ ክንርኢ ኣዝዩ ኣገዳሲ ስለ ዝኾነ ኣእምሮና ከመይ ከም ዝሰርሕ ክንርኢ ኢና። ምኽንያቱ ኣእምሮና ከመይ ከም ዝሰርሕ እንድሕር ፈሊጥና ህይወትና ቀሊል እዩ ዝኸውን። እንድሕር ኣእምሮና ከመይ ከም ዝሰርሕ ዘይፈሊጥና ከዓ ቃልሲ ዝኾነ ከቢድ ህይወት ኢና ነሕልፍ። ምኽንያቱ ኣእምሮና ፈጣሪ ካብ ዝሃበና እቲ ዝበለጸ መሳርሒ ንሕና እዩ። እንድሕር መሳርሕታትና ከመይ ጌርና ከም ንጥቀም ዘይንፈልጥ ኮይንና ከዓ ልክዕ ከምቲ ብሽክለታ ዝተለቅሐ ሰብኣይ ኢና ንኸውን። እዚ ሰብኣይ እዚ እንታይ ገይሩ መሲልኩም? ሓደ ግዜ ናብ ሓደ ቦታ ክበጽሕ ስለ ዝደለየ ንሓደ ዓርኩ ከይዱ ብሽክለታ እባ ኣለቅሓኒ፣ ኣብ ሓደ ቦታ በጺሐ ክመጽእ ብሎ። ኖ፣ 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 ይደልያ እዛ ብሽክለታ እዚኣ። ኖ፣ ኖ፣ በጃኻ፣ በጃኻ ብሽክለታ ኣለቅሓኒ ኢሉ ለሚኑ ብክንደይ ሓይሊ እቲ ዋና እቲ ብሽክለታ ከዓ ነታ ብሽክለታ ይህቦ ማለት እዩ። ብድሕሪኡ እቲ ብሽክለታ ዝተለቅሐ ሰብኣይ ቁሩብ ይድንጉ። እዚ ሰብኣይ እዚ ከዓ ናብ ዝኸዶ ቦታ ስለ ዝነበሮ እቲ ብሽክለታ ቀልጢፉ ክመልሰሉ ጽበዮ ነይሩ። ድሕሪ ነዊሕ ሰዓታት መቸም ብርሑቕ እቲ ብሽክለታ ዝተለቅሐ ሰብኣይ ክመጽእ ይሪኦ። ክመጽእ ክሪኦ ከሎ ግን ነታ ብሽክለታ እንዳደፍኣ ክመጽእ ስለ ዝረኣዮ ኣዝዩ ተሻቒሉ። ምኽንያቱ እንታይ ደኣ ኮይና፣ ተሰይራ ድያ፣ ጎማ ድዩ ነፊስዎ፣ ዋላስ እንታይ እያ ኮይና፣ ፍሬኖ ድዩ ተበቲኽዎ፣ እንታይ እዩ ኮይኑ ኢሉ እንዳተጨነቐ ጸኒሑ። ደሓር ሰብኣይ ምስ መጸ ግን እንታይ ደኣ ኮንካ ደኣ እንዳደፋእካ መጺእካ፣ እንታይ ደኣ ጎማ ድዩ ተተኩስካ? ኖ፣ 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 ኣይተተኮሰንን። እንታይ ደኣ ፍሬኖ ተበጢስካ? ኖ፣ ፍሬኖ እውን ኣይተበጠሰን። እንታይ ደኣ ብሽክለታ ተሰይራ ድያ? ኖ፣ ኖ፣ ኣይተሰበረትን። እሞ እንታይ ደኣ ኮንካ ኢሎ። ኖ፣ ኖ፣ ዘዊረ እኮ ኣይክእሎን እየ። እንዳደፋእኽዋ ከይደ፣ እንዳደፋእኽዋ እየ ተመሊሰ ኢልዎ በሃል። እዚኣ ተስሕቕ ስቶሪ እያ። እዚ ሰብኣይ እዚ ብሽክለታ ከመይ ከም ዝዝወር ኣይፈልጥን እዩ። ግን ብሽክለታ ስለ ዘድልየኒ ኢሉ ስለ ዝሓሰበ ብሽክለታ እንዳደፍአ ሒዙ ከይዱ፣ እንዳደፍአ ከዓ ተመሊሱ መጺኡ ማለት እዩ። ንሕና ከዓ ከምኡ ኢና ክንከውን። እንድሕር ኣእምሮና ከመይ ከም ዝሰርሕ ብትኽክል ዘይተረዲእና፣ ኣእምሮና ከመይ ከም ዝሰርሕ እንድሕር ዘይፈሊጥና፣ ልክዕ ከምዚ ሰብኣይ እዚ ብሽክለታ እንዳደፍአ ዝኸደ፣ ንሕና ከዓ እቲ ዝበለጸ መሳርሒ ኣብ ህይወትና ተሸኪምና፣ እንተኾነ ግን ቃልስን ስቓይን ዝመልኦ ህይወት ንነብር ማለት እዩ። ስለዚ መጀመርያ ኣእምሮና ከመይ ከም ዝሰርሕ ክንርኢ ኢና ማለት እዩ። ኦኬ። ዝተሓተ ዴልታ ክኸውን ከሎ፣ ልዕሊ ዴልታ ከዓ ቴታ እዩ። ልዕሊ ቴታ ኣልፋ፣ ልዕሊ ኣልፋ ከዓ ቤታ ብሬን ዌቭ ይበሃሉ። ኦኬ፣ እቲ ዴልታ ዝበሃል ብሬን ዌቭ ኣዝዩ ስሎው ዝኾነ ምንቅስቃሳት እዩ ዘለዎ። እቲ ኣእምሮና ሳይክሉ ካብ 0 ክሳብ 4 ሄርዝ እዩ ዝንቀሳቐስ። እዚ ዴልታ ብሬን ዌቭ ይበሃል። እቲ ድሕሪኡ ዘሎ ከዓ ቴታ ይበሃል። እቲ ቴታ ከዓ ቁሩብ ካብኡ ምዕብል ዝበለ፣ ቁሩብ ቅልጥፍ ዝበለ ምንቅስቃስ ዘለዎ፣ ኣክቹዋሊ ምዕብል ዝበለ ዘይኮነ፣ ቅልጥፍ ዝበለ ምንቅስቃስ ዘለዎ፣ ካብ 4 ክሳብ 8 ሄርዝ ፐር ሚኒት ምንቅስቃስ ዝገብር እዩ። ብድሕሪ ቴታ ኣልፋ እዩ ዘሎ። ኣልፋ ከዓ ካብ 8 ክሳብ 12፣ 13 ኣከባቢ ዝኸውን ምንቅስቃስ ብሬን ዌቭ፣ ሄርዝ ብሬን ዌቭ ምንቅስቃስ ዘለዎ እዩ። እቲ መጨረሻ ናይ ቤታ ዝበሃል ከዓ ካብ 13 ንላዕሊ ማለት እዩ። ኦኬ፣ ስለዚ ሕጂ ብህፃን ቆልዓ ውልድ ምስ በለ፣ ሓደ ህፃን ቆልዓ ውልድ ምስ በለ ዴልታ ብሬን ዌቭ ሒዙ እዩ ዝውለድ። እቲ ቆልዓ ወላ ሓደ ምንቅስቃስ የብሉን። እዚ ክብለኩም ከለኹ እቲ ኣእምሮኡ ፖቴንሻል ኮይኑ እዩ ዝውለድ። ዝኾነ ሰርኪት ኮኔክት ዝገበሮ ነገር የለን። እቶም ኒውሮንስ ነንሕድሕዶም ወላ ሓንቲ ዓይነት ዳታ ስለ ዘይብሎም ዝሰርሕዎ ኮኔክሽን ወይ ከዓ ኔትወርክ ኣይህሉን እዩ። ስለዚ እቲ ምንቅስቃስ ኣዝዩ ስሎው እዩ ዝኸውን። እዚ ዴልታ ብሬን ዌቭ ይበሃል። ኦኬ፣ ድሕሪኡ እቲ ቆልዓ፣ እዚ ማለት እዚ ቆልዓ እዚ ሳብኮንሽስ ጥራይ ሒዙ እዩ ዝውለድ እምበር ኮንሽስ ሒዙ ኣይውለድን። ኦኬ፣ ኮንሽስ ሳብኮንሽስ ድሓር እንታይ ምዃኑ ምስኡ ኣተሓሒዝና ክንሪኦ ኢና። መጀመርያ ግን እዘን ብሬን ዌቭ እዚአን ንርኣየን። ብድሕሪ ዴልታ እቲ ቆልዓ ቁሩብ እንዳዓበየ ወዲ፣ ሕጂ እዚ ውልድ ምስ በለ ኢና ንብል ዘለና። ውልድ ምስ በለ ዴልታ ብሬን ዌቭ ሒዙ እዩ ዝውለድ። ብድሕሪ እዚ ወዲ 2 ዓመት ገለ ክኸውን ከሎ ናብ ቴታ እንዳማዕበለ ይመጽእ። ሕጂ ቁሩብ እቲ ቆልዓ ከስተውዕል ይጅምር፣ ክርኢ ይጅምር። ኣብዚ ዴልታ ብሬን ዌቭ እቲ ቆልዓ ውልድ ምስ በለ ላይክ ሂፕኖሲስ ዓይነት ኮይኑ እዩ ዝውለድ። ደሓን እሱ ደሓር ኣብቲ ሓደ ፓርት ክንሪኦ ኢና፣ ክልተ ፓርት ስለ ዘለዋ እዛ ቪድዮ እዚኣ። ሶ ደሓር እቲ ቆልዓ እንዳዓበየ ክኸይድ ከሎ ናብ ቴታ ብሬን ዌቭ ይንቀሳቐስ። ሕጂ እቲ ቆልዓ ሰርኪት እንዳሰርሐ ይመጽእ ኣሎ ማለት እዩ። ሕጂ ቆልዓ ክውለድ ከሎ ዝሰምዖ ቃላት የብሉን። ነገራት ልክዕ ከም ካሜራ ዝረኣዮ ኣብዞርቭ እንዳገበረ እዩ ብሬን ሰርኪት ዝሰርሕ። ኦኬ፣ ድሕሪ ቴታ ብሬን ዌቭ ይሕዝ። ድሕሪ እዚ ወዲ 3 4 ዓመት ክኾን ከሎ ማለት እዩ። ብድሕሪኡ ከዓ ናብ ኣልፋ ብሬን ዌቭ ይሰጋገር ማለት እዩ። ብድሕሪ እዚ ሰርኪት ኮኔክት እንዳገበረ፣ ኣእምርኡ ኮኔክት እንዳገበረ ወዲ 12 ዓመት ክኾን ከሎ ሙሉእ ብሙሉእ ብሬን ዌቭ ሰርኪቱ ሰሪሑ ይውድእ። ኦኬ፣ እዚ ቆልዓ እዚ ብንእሽተዩ ከሎ መጀመርያ ምስ ወለዱ እዩ ዘሎ። ወለዱ እንታይ እዮም ዝገብሩ? ክዘራረቡ ከለዉ ከመይ እዮም ዝዘራረቡ? ዓውዓው ድዮም ዝብሉ? ህድእ ብዝበለ ብፍቕሪ ድዮም ዝዘራረቡ? ኣቡኡ ነዲኡ ይሃርማ ድዩ? ወይ ከዓ ኣዲኡ ነቡኡ እንታይ ዓይነት ቃላት ትምልሰሉ? ኣብቲ ገዛ ግጭት ድዩ ዘሎ? ልክዕ ከም ካሜራ እዩ ነቲ ዝሪኦ ዘሎ ኣብዞርቭ ዝገብሮ። ልክዕ ከም ስፖንጅ እዩ መጢጡ ዝወስዶ። ምክንያቱ እዚ ቆልዓ እዚ ዝኾነ ዳታ ዘይብሉ እዩ ዝውለድ። ድሕሪኡ ነዚ ዝረኣዮ ኣብ ኣእምሮኡ ሰርኪት እንዳገበረ እዩ ዝኸይድ። ሕጂ ኣቦን ኣዲኡን ክበኣሱ እንድሕር ርእይዎም፣ እዚ ቆልዓ እዚ ኣቦይን ኣደይን ይበኣሱ ኣለዉ ኣይኮነን ዝብል። ኦኬ፣ ሓዳር ማለት ከምዚ እዩ ማለት እዩ ዝውድእ። ምክንያቱ ንዑ ዓለሙ እታ ገዝኡ እያ። ንዑ ዓለሙ ኣቦኡን ኣዲኡን እታ ዝነብረላ ዘላ ገዛ እያ። ስለዚ ከይተረድኦ ኣብ ኣእምሮኡ ሰርኪት ይሕዝ። ብድሕሪኡ ሰባት ክዘራረቡ ከለዉ ከምዚ እዮም፣ ክቋየቑ ኣለዎም፣ ክጋጨው ኣለዎም ኢሉ እዩ ዝሓስብ። ካልእ እውን ከምኡ ኣብ ደገ ምስ ወፀ፣ ገንዘብ ዘለዎም ኣብ ወለዱ ወይ ኣብቲ ከባቢ ዘሎ ሰብ ኣብ ገንዘብ ዘለዎም ርድኢት፣ መንፈሳዊ ህይወቱ፣ ዝዛረብዎ ቋንቋ፣ ብምሉኡ እዚ እንዳረኣየ ዝኾነ ወላዲ ንደቁ ቋንቋ ምሂሮም ኣይፈልጡ እዮም። ምክንያቱ ቋንቋ ክምህርዎ ተኮይኖም ከ ብምንታይ ቋንቋ እዮም ክምህርዎ? ስለዚ እቲ ቆልዓ ባዕሉ ዝዛረብዎ ነገር እንዳረኣየ ኣብዞርቭ እንዳገበረ ልክዕ ከም ካሜራ እንዳወሰደ፣ እንዳወሰደ፣ እንዳወሰደ ኣብ ኣእምሮኡ ብሬን ሰርኪት ይሰርሕ ማለት እዩ። ኦኬ? ድሓር ብሬን ሰርኪት ምስ ሰርሐ ወዲ 12 ዓመት ምስ ኮነ ዳትስ ኢት ንህይወት ዘኽእሎ ብሬን ዌቭ ድሕሪኡ እቲ ኣብዞርቭ ዝገበሮ እቲ ዝወሰዶ ንዕኡ እንዳውፀ ክጥቀም ይጅምር ማለት እዩ። እዚ ነገር እዚ እዩ ፓራዳይም ዝበሃል። ሕጂ ኣእምሮና ክልተ ፓርት ኣለዎ። ሓደ ኮንሽስ እዩ፣ እቲ ካልኣይ ከዓ ሳብ ኮንሽስ እዩ። ኣብቲ ሳብ ኮንሽስ ሃቢት ዝበሃል ኣሎ። እቲ ሃቢት ከዓ ነቲ ፓራዳይም እዩ ዘቑሞ። ስለዚ እቲ ፓራዳይም ዝበሃል ብብዙሓት ልምድታት ዝቖመ ናይ ኣእምሮና ፕሮግራም እዩ። እዚ ፕሮግራም እዚ ካበይ ዝመፀ እዩ? ንኣሽቱ ከለና እቲ ኣእምሮና ወላ ኮንሽስ ከይሓዝና ከለና ብሳብ ኮንሽስ ሌቨል ጥራይ ከሎ ወላ ሓንቲ ንፈልጦ ነገር ዘይብልና ወለዱና ብዝሃቡና፣ ኣብቲ ከባቢ ዘለዉ ሰባት ብዝሃቡና፣ ሕብረተሰብ ዝሃበና፣ ድሕሪኡ ትምህርቲ ምስ ጀመርና ከዓ ኣብ ቤት ትምህርቲ ዝንገረና። ንኣብነት ሓደ ቆልዓ እንድሕር ኣታ ሕማቕ ሰነፍ እንዳተባሃለ እንድሕር ዓብዩ፣ ኦኬ፣ ኣነ ሰነፍ እየ ማለት እዩ፣ ኣነ ሕማቕ እየ ማለት እዩ። ብድሕሪ ዝኾነ ነገር ገብር፣ ኦ፣ ኣነ እኮ ንዓይ ኣይከውንን እሱ፣ ኣነ እኮ ከምኡ ክገብር ኣይክእልን እየ፣ ምክንያቱ ኣነ ሰነፍ እየ ይብል። እታ ፕሮግራም እዚኣ እያ ኣብቲ ፓራዳይሙ ዘላ። ኣብቲ ናይ ኣእምሮኡ ፕሮግራም ዘሎ እሱ ሰነፍ ምዃኑ እዩ። ብዝበዝሐ ግዜ ተደጋጊሙ ስለ ዝነገር። ሽምና ከይተረፈ it's a program። ንኣሽቱ ከለና ብሽምና ንፅዋዕ፣ እንታይ እዮም ዝብሉ ዘለዉ እዚኦም ንብል። ድሓር ጥውይ ምስ በልና የጣቕዑልና፣ ሰባት ይሕጎሱ። ኦኬ፣ ሶ ከምዚ ኢሎም ክዛረቡ ከለዉስ እንድሕር ተጠወየ ርእዮምሲ ይሕጎሱ ኣለዉ ስድራይ። ትፅውዑኻ ትጥወ፣ ፅውዕ፣ ድሕሪኡ እንዳለመድካዮ፣ እንዳለመድካዮ፣ ድሕሪኡ ሽምካ ይኸውን። ድሕሪ ኣብ ዝኾነ ጎደናታት ወይ ኣብ ዝኾነ ቦታ ብሽምካ ክትፅዋዕ ከለኻ ጥውይ ትብል ወይ ኣቤት ትብል ማለት እዩ። ፕሮግራም ኮይኑ ኣሎ ማለት እዩ። ልክዕ ከምዚ እዩ ዝሰርሕ። ስለዚ ፓራዳይም ማለት ካብ ንኣሽቱና ከይተረዳእና ብተደጋጋሚ ዝተነገረና ፕሮግራም እዩ። ንኣብነት ኣብ ዓድና ዘሎ ሓደ ቆልዓ ቋንቋ ንዛረቦ ትግርኛ ስለ ዝኾነ ትግርኛ ክዛረብ ናይ ግድን እዩ። ምክንያቱ ብንእስነቱ ኣብቲ ከባቢ ክዝረብ ዝሰምዖ ትግርኛ ስለ ዝኾነ። እዚ ቆልዓ እዚ እንድሕር ኣብ ኣሜሪካ ዓብዩ ከዓ እንግሊሽ ክዛረብ ናይ ግድን እዩ። ምክንያቱ እቲ ኣብ ኣሜሪካ ዘሎ ፕሮግራም ናይ እንግሊሽ ፕሮግራም ስለ ዝኾነ። ብሕፅር ብዝበለ ፓራዳይም ዝበሃል እዚ እዩ። ድሕሪኡ ነዚ ዝረኣናዮ እንድሕር ወለድና ናይ ሕፅረት ሜንታሊቲ ኣለዎም፣ ንዑ እዮም ዝህቡና። እንድሕር ኣታ ቆልዓ ግደፍ እንዶ እንታይ ኢኻ ሃቡን ሃቡን እትብል፣ ገንዘብ እኮ ካብ ገረብ ኣይሽምጠጥን እዩ እንድሕር ተባሂልካ እናተባሃልካ ዓቢኻ፣ ድሕሪኡ ምስ ዓበኻ፣ ኦ፣ ገንዘብ ከቢድ ነገር እዩ፣ ብቐሊል ከተምፅኦ ዘይትኽእል ነገር እዩ ኢልካ ትኣምን ትጅምር ማለት እዩ። ድሕሪ ንዑ ኮንካ ትኣምን ከዓ ንዑ እንዳሓሰብካ ኢኻ ትነብር። እቲ ውፅኢት ዝመፅእ ከዓ ካብኡ እዩ ማለት እዩ። ስለዚ ብንኣሽቱና ከይተረድኣና ብዙሓት ፕሮግራማት ከይተረድኣና ስለ ዝኣቱ ኮፍ ኢልኩም ድሕር ኣስተውዒልኩምሉ እቲ ናትኩም እምነት እቲ ንስኹም እየ ኢልኩም ትኣምንዎ ካብ ወለድኹም ዝወሰድኩም እዩ። ወለድኹም ከዓ ካብ ወለዶም ዝወሰድዎ እዩ። ወይ ካብቲ ሕብረተሰብ፣ ካብቲ ከባቢ። መጀመርያ ንሕና ንፈልጦም ወለድና እዮም። ድሕሪኡ እቲ ከባቢና፣ ድሕሪኡ ኣዕሩኽትና፣ ድሕሪኡ ትምህርቲ ምስ ጀመርና ከዓ ቤት ትምህርትናን መምሃራንናን ማለት እዩ። ገለገለ እንድሕር ዕድለኛ ኮይኑ ንፉዕ መምህር ረኺቡ፣ ቶታል ህይወቱ ይቕየር። ድሕር ዕድል ዘይገበረ ሓያል መምህር ወይ ሕማቕ ዝዛረብ፣ ሕማቕ ዝፃረፍ፣ ሕማቕ ነገራት ዝዛረብ፣ ሕማቕ ደንቆሮ እንዳተባሃለ እንድሕር ዓብዩ እቲ ቆልዓ ከዓ ከምኡ ኮይኑ ይቕፅል ማለት እዩ። ኣነ እኮ ኣይኣምን፣ ኣነ እኮ ከምዚ ይኮንኩን፣ ኣነ እኮ ከምዚ ክገብር ኣይክእልን፣ እሱ ንዓይ ኣይኮነን፣ እሱ ዓቕመይ ኣይኮነን፣ እንዳበለ ድሕር ብትኽክል ነዚ ነገር ዝተረድኡ ወለዲ ኣጋጢሞሞ ነቲ ቆልዓ ኸዓ ኣጆኻ ኣብ ከምዚ ክትበጽሕ ትኽእል ኢኻ፣ ከምዚ ክትገብር ትኽእል ኢኻ፣ እስኻ እኮ ከምዚ ዓይነት ሰብ ኢኻ፣ እስኻ እኮ ከምዚ ኢኻ እንዳተባሃለ እንድሕር ዓብዩ ኣብ ዝለዓለ ደረጃ ይበጽሕ ማለት እዩ። ብሓጺሩ ብንእሽተይ ከሎ ንሓደ ቆልዓ እቲ ዝበለጸ ሳይንቲስት ክንገብሮ ንኽእል ኢና፣ እቲ ዝበለጸ ኩዕሾ ተጻዋቲ ስፖርተኛ ክንገብሮ ንኽእል ኢና፣ እቲ ዝበለጸ ሙዚቀኛ ክንገብሮ ንኽእል ኢና፣ ዝደለናዮ ዓይነት ፕሮግራም ኣብቲ ቆልዓ ከነስፍሮ ንኽእል ኢና። ግን እዚ ኮንሸስሊ ኮነ ኢልና ንገብሮ እንድሕር ኮይንና እዩ። እዚ ክብለኩም ከለኹ ቆልዓ ክምህሮ እየ ኢልካ ጥራይ ኣይኮንካን ትምህሮ። እስኻ እቲ ቆልዓ ክነብሮ ዝደሊ ህይወት እስኻ ብምንባር ኣርእዮ። ወላ ሓንቲ ምዝራብ ኣየድልየካን እዩ። እንድሕር እቲ ዝሪኦ ዘሎ ጽቡቕ ነገር ኮይኑ፣ እቲ ጽቡቕ ነገር እዩ ኣብዘርቭ ዝገብር። ንዕኡ ኸዓ ይነብር። ብንእሽተይ ከሎ ይቕበል፣ ነቲ ዝተቐበሎ ኸዓ ድሕሪኡ ካብኡ እንዳውፀአ ክነብር ይጅምር። ድሕሪኡ ዘሎ ምስቲ እሱ እዩ፣ ትኽክል እዩ፣ እዚ ነውሪ እዩ፣ እዚ ኸዓ ጽቡቕ እዩ፣ እዚ ትኽክል መገዲ እዩ፣ እዚ ኸዓ ጌጋ መገዲ እዩ ኢሉ ዝኣምነሉ፣ ምስቲ ትኽክል ኢሉ ዝኣምነሉ ዝቃወም ነገር ድሕሪ መፂኡ ሪጀክት እዩ ዝገብሮ። ምስቲ ጌጋ ኢሉ ዝኣምነሉ ነገር ዝቃረን መፂኡ ኸዓ እዚ ጌጋ እዩ ዝብሎ። ዋይ እንድሕር ኢልና ብንእሽተዩ እዚ ከምዚ ትኽክል እዩ፣ እዚ ነውሪ እዩ፣ እዚ ጽቡቕ እዩ፣ እዚ ሕማቕ እዩ እንዳተባሃለ ስለ ዝዓቢ ሕብረተሰቡ ንኣብነት ኣብ ዓድና ንምገቦ መግብን ኣብ በዓል ቻይና ዝምገበዎ መግብን ዝተፈላለየ ነገር እዩ። ምናልባት ኣብ ቻይና ከይድካ ናይ ክብሪ መግቢ እንቁርዖብ ከቕርቡልካ ይኽእሉ እዮም። ኣብ ዓድና ከዓ እታ ዘይብላዕ እንስሳ እዩ እንቁርዖብ ንዓና ከዓ። ስለዚ ኣብ ሓደ ዓዲ ኣነ ኣብ ገለ ዓዲ ቆልዓ ክውለድ ከሎ ብስነ ስርዓት ሓዘን ዝቕመጡ፣ ቆልዓ ሰብ ክመውት ከሎ ከዓ ብስነ ስርዓት ዕልል ዝበሃለሉ ቦታ ኣሎ። ስሙ ረሲዐ ኣለኹ እቲ ቦታ ዓዲ። ኣነ ብጣዕሚ ገሪሙኒ ምስ ሰማዕኹ። ዋይ እቶም ዓዲ እምነት ናቶም ሓደ ቆልዓ ክውለድ ከሎ ናብዛ ስቓይ ዝኾነት ዓለምሲ መፂኡ ኢሎም ይሓዝኑ፣ ይበኽዩ። ክመውት ከሎ ከዓ ተገላጊሉ ካብዛ ስቓይ ዓለምሲ በቃ ራሕሪሕዋ ከይዱ ሰላም ረኺቡ የዕሪፉ ኢሎም ስለ ዝኣምኑ ከዓ ዕልል ይብሉ። እምነት እዩ እዚ፣ ልምዲ እዩ። ብኸምኡ ፕሮግራም ስለ ዝተገበሩ ንዕኦም ትኽክል ምማት እዩ፣ ንዕኦም ሕማቕ ከዓ ምውላድ እዩ። ስለዚ ብኸምዚ ነገር እዩ ዝሰርሕ። ኦኬ ኣቤል፣ እንድሕር ሓንሳብ ብኸምኡ ፕሮግራም ተገይሩ ብኸመይ ደኣ ኣልና ህይወትና ክንቅይር ንኽእል ክንብል ንኽእል ኢና። We have a chance፣ ዕድል ኣለና። I have a good news። እግዚኣብሔር ተኣምሩ ኣይውዳእን እዩ። እዚ እቲ ዝገርም ነገር፣ እዚ ኣርባዕተ ብሬን ዌቭ ኣብ ዕለታዊ መዓልታዊ ህይወትና ከዓ ነዚ ሳይክል እዚ ንበፅሕ ኢና። ሕጂ ሓደ እኹል ሰብ ሕጂ ኣብዚ እዋን ዘለኹ ኣነ ከምዚ ኢለ ክዛረበኩም ከለኹ ኣብ ቤታ ብሬን ዌቭ እየ ዘለኹ። ብጣዕሚ ፋስት ዝኾነ ኦረዲ ዳታ ኣእምሮይ ፕሮግራም ገይሩ ኔትወርክ ሰርኪት ዘርጊሑ ተዳልዩ እዩ ዘሎ። ዝኾነ ነገር ክመፅእ ከሎ ራይት ኣወይ ኣብ ኣእምሮይ ሪኮግናይዝ ይገብሮ፣ ንዑ ከዓ መልሲ ይህብ። ሓደ ነገር ክሳዕ ትላመድዎ ክሳዕ ትመሃርዎ ግዜ ይወስድ። ደሓር ኣብ ፓራዳይም ፕሮግራም ኮይኑ ምስ ኣተወ ግን ብቐሊሉ ትገብርዎ። ኦኬ፣ ሶ ሓደ ህፃን ኣርባዕተ ለቨላት ይሓልፍ ኢልና ክሳዕ ወዲ 12 ዝኾነ ኣብ 24 ከዓ ነዚ ሳይክል እዚ ከዓ ንሓልፎ ኢና፣ which is good news። ኦኬ፣ ከመይ ኢና ንሓልፎ ከዓ እሱ ከዓ ንርአ። ኦኬ፣ ሓደ ሰብ እንድሕር ምሸት ሰዓት 11 ዝድቅስ ኮይኑ ምሸት ሰዓት 9 10 ጀሚሩ ድቃስ ክመጾ ክጅምር ከሎ ካብ ቤታ ናብ ኣልፋ ለቨል እንዳወረደ እዩ ዝኸይድ ሰብ እዚ። ክንድቅስ ከለና ዓይንና ፍዝዝ ክብል ከሎ ኣልፋ ለቨል። ብዙሓት ካልኦት መገድታት ኣሎ ናብ ኣልፋ ለቨል ንወርደሉ። ምናልባት መብራህቲ ክጠፍእ ከሎ፣ ሙቪ ክንርኢ ከለና፣ ብጣዕሚ ተመሲጥና ሙቪ ክንርኢ ከለና ኣብ ኣልፋ ለቨል ኢና ዘለና። ዳትስ ዋይ በዓል ሆሊውድ እዞም ዓበይቲ ኢንዱስትሪታት እቲ ኣእምሮና ከመይ ከም ዝሰርሕ ጽቡቅ ገይሮም ስለ ዝፈልጡ ባህልታቶም፣ ልምድታቶም፣ እቲ ዝደልይዎ መልእኽቲ ከሕልፉ ከለዉ ብሙቪ መልክዕ እዮም ዘሕልፍዎ። ሙቪ ኣብ ኣልፋ ለቨል ኮይና ስለ ንሪኦ፣ ኣልፋ ለቨል ከዓ ኣእምሮ እቲ ሳብኮንሽስ ማይንድና ክፉት ኮይኑ እዩ ዝጽበዮ። ዳይሬክት ናብ ኣእምሮና ናብቲ ደመ ነፍስና ዝኣቱ። እዚ ኣዝዩ ሓደገኛ ነገር እዩ። ሶ ቅድሚ እዚ ክልተ ኣእምሮ ለቨል ኣሎ ኢልና ምሽ፣ ኮንሽስ ኤንድ ሳብኮንሽስ። እዚ ክንርድኦ ኣለና። ኮንሽስ ማይንድ ማለት ንቑሕ ኣእምሮና ብንቕሓት ንገብሮ ነገራት ንጥቀመሉ እዩ። እቲ ሳብኮንሽስ ከዓ እቲ ብደመ ነፍሲ ንገብሮ ብዙሕ ኦልሞስት 95% ናይ ህይወትና ዝቆፃፀሮ ከዓ እሱ እዩ። ልብና ህርመታ ክትቅፅል እሱ እዩ ዝቆፃፀሮ። ሳምቡእና ስርዓት ደም ምዝዋር ብምሉእ ዝቆፃፀሮ ሳብኮንሽስ ማይንድና እዩ። ካልእ እውን let's say መኪና ምዝዋር መጀመርያ ክዝውር ከለኻ ተጠንቂቕካ ሰብ ክዛረበካ ከሎ ከማን ሓንሳብ ሓንሳብ ኢልካ ኢኻ። ደሓር እንዳለመድካዮ ምስ ከድካ፣ ኦኬ፣ እዚ ነገር እዚ፣ እዚ ሰብ እዚ ይደልዮ ይብል እሞ፣ ሳብኮንሽስ ፓተርን ይኸውን። ብድሕሪኡ ካልእ ነገር እንዳሓሰብካ፣ ቴሌፎን እንዳዛረብካ፣ ትደልዮ ክትበጽሕ ትኽእል ኢኻ። ማርሻ እንዳቀየርካ፣ ትራፊክ ላይት ክትርኢ ከለኻ ጠጠው እንዳበልካ፣ ካልእ ነገር እንዳሓሰብካ ማለት እዩ። ዋይ? ፓተርን ስለ ዝኸውን ማለት እዩ። ኦኬ? ስለዚ ህይወትና ክቕየር ተኾይኑ እዞም ፓተርን እዚኦም እዮም ክቕየሩ ዘለዎም። እዞም ፓተርን እዚኦም ክቕየሩ እንተኾይኖም ከዓ እቲ ነገር እቲ ናብ ሳብኮንሽስ ክወርድ ኣለዎ። ሳብኮንሽስ ክወርድ ድሕሪ ኮይኑ ከዓ ኣብታ ኣፍ ደገ ከዓ ዋርድያ ኣለና። እቲ ዋርድያና ከዓ ኮንሽስ ማይንድ እዩ። ስለዚ ነቒሕና ከምዚ ኢልና ነገራት ክንቅይር ኣይንኽእል ኢና። እንታይ ደኣ? እቲ ኮንሽስ ማይንድና መጀመርያ ክድቅስ ኣለዎ። እቲ ኮንሽስ ምስ ደቀሰ ዳይረክት ናብቲ ሳብኮንሽስ ፓርት ናህና እንድሕር ኣክሰስ ክንገብር ክኢልና፣ ኣብኡ ፕሮግራም ዳውንሎድ፣ ኣፕሎድ ክንገብር ንኽእል ኢና፣ ደሊት ከዓ ክንገብር ንኽእል ኢና። ብኸመይ? ኦኬ። ስለዚ ሓደ እዚ ሓደገኛ ዝበልኩኹም ምሸት ድቃስ ክመፀና ከሎ ኣልፋ ለቨል፣ ብዙሕ ሰብ ሶሻል ሚድያ እንዳረኣየ ዝድቅስ፣ which is ኣእምሮኡስ ብሕማቕ ነገራት ፕሮግራም እንዳገበሮ ይድቅስ ማለት እዩ። ብድሕሪ እንታይ ትኸውን ኣለኻ? ዝበዝሐ ሰብ እንታይ ክኸውን ኣሎ? ዝደልዮ ካልእ፣ ዝገብሮ ካልእ። እቲ ኣብ ህይወቱ ከጋጥሞ ዝደልዮ ካልእ፣ እቲ ኣብ ህይወቱ ዘጋጥሞ ዘሎ ከዓ ካልእ። ሲምፕል። ዋይ? እንድሕር ንደልዮ ካልእ ኮይኑ፣ እቲ ንገብሮ ካልእ እንድሕር ኮይኑ፣ ዋይ ይፈላለ ኣሎ? ንደልዮ ምሽ ካልእ ሓደ ነገር ኣሎ። ንኣብነት፣ ሎማዓንቲ መፅሓፍ ከተንብብ ድሕር ትደሊ ኮንካ፣ ግን ከዓ ሙሉእ መዓልቲ ሙቪ ክትርኢ ወይ ሶሻል ሚድያ ክትንክፍ፣ ስክሮል ክትገብር ድሕር ውዒልካ፣ ትደልዮ ካልእ እዩ። ትገብሮ ዘለኻ ከዓ ካልእ እዩ። ዋይ? እዚ ማለት ነቲ ዕለታዊ ተግባራትና ዝቆጻጸሮ ካልእ ፓተርን እዩ ማለት እዩ። We have to understand። እዚ ከነስተውዕሎ ኣለና። ስለ ዝደለና ኣይኮነን ንኸውን። ወይ ከዓ ቃልሲ ይኸውን ማለት እዩ። ኣገዲድና ነብስና ገሌና ክንገብሮ ማለት እዩ። ካብ ከምኡ ግን ፓተርን ንገብሮ፣ ድሕሪኡ ከይተረዳእና ነገራት ንገብሮ። ልክዕ ከምዚ ንጎ ትስእ ኢልካ ከይተረዳእካ ገጽካ ትሕጸብ፣ ገጸይ ክሕጸብ ኣለኒ ኢሉ ኩሉ ግዜ ንጎ ንጎ ዝዝክሮ የለን። ንጎ ትስእ ኢሉ ኩሉ ሰብ ዓራቱ ኣንጺፉ ናብ ገጹ ምሕጻብ እዩ ዝኸይድ። ወይ ብራሽ ይገብር፣ ወይ ብጃሙ ቀይሩ ክዳኑ ይቕይር። ስለ ተደጋገመ እዩ ፓተርን ዝኸውን። እዚ ኸዓ ኣብቲ ፓራዳይም ናህና እዩ ዝቕመጥ። Which is ፓራዳይም ኣብቲ ሳብኮንሽስ እዩ ዘሎ። ስለዚ ነገራት ክንቅይር ምስ ንደሊ መጀመርያ ካብ ቤታ ብሬን ዌቭ ናብ ኣልፋ ክንወርድ ኣለና። ናብ ኣልፋ ንወርደሉ ሰዓታት ከዓ ምሸት ድቃስ ክመፀና ከሎ፣ መብራህቲ ጠፊኡ ዲም ላይት ክኾን ከሎ፣ ወይ ዓይንና ክንዕምት ከለና፣ ኖርማሊ ዓይንና ክንዕምት ከለና፣ ሪላክስ ክንገብር ከለና ነብስና ናብ ኣልፋ ለቨል ኢና ንወርድ። ኦኬ? ሶ ኣብዚ እዋን እዚ ብዙሕ ፓተርን፣ ብዙሕ ነገራት ክንቅይር ንኽእል ኢና። ስለዚ ምሸት ቅድሚ ምድቃስና እንታይ ንገብር፣ እንታይ ሒዝና ንድቅስ ክንፈልጥ ኣለና። እንድሕር ምሸት ምስ ዝኾነ ሰብ ተባኢስና፣ ንሰባት፣ ሰባት ድገበሩና ሕማቕ ነገራት እንድሕር እንዳሓሰብና ንድቅስ ኣለና ኮይና፣ ካብ ጽባሕ ንግሆ ጀሚሩ እዞም ነገራት እዚኦም ኣካል ናይ ማንነትና ኮይኖም ኣብቲ ፓራዳይምና ተመዝጊቦም ልክዕ ናቶም ዝኾነ ብሬን ሰርኪት ዘርጊሖም እዮም ዝሓድሩ። ምኽንያቱ ምሸት ዋርድያ የለን። ኮንሽስ ማይንድና ይድቅስ እዩ። ለይቲ ክንድቅስ ከለና ኮንሽስ እዩ እምበር ዝድቅስ ሳብኮንሽስ ማይንድና ኣይድቅስን። ስለዚ ምሸት ቅድሚ ምድቃስና ንገብሮም ነገራት ክንጥንቀቕ ኣለና። ብኸምኡ ኢና እቶም ፓተርን ናና ንቕይሮም። ኣነ ብዙሕ ፕሮግራማተይ ቀይረ እየ ብኸምዚ ብምግባር። ኣነ ስዑ እንታይ ኢና ንገብር ኣለና? ምሸት ቅድሚ ምድቃስና ኣእምሮና ካብ ቤታ ናብ ኣልፋ ይወርድ። ኦኬ፣ ደሓር ኣብ መጀመርያ ምስ ደቀስና ድቃስ ውስድ ከብለና ከሎ ዲፕ ዘይኮነ ድቃስ ኣብኡ ከሎ ክወስደና ከሎ፣ which is ሰዓት 10፣ 11 ድሕር ደቂስና ካብ 11 ክሳብ ሰዓት 2 ዘሎ፣ ሰዓት 1 ዘሎ ቴታ ለቨል ኢና ንወርድ። ብድሕሪኡ ካብ ሰዓት 1 ክሳብ ሰዓት 4 5፣ ድሕሪ ሰዓት 6 ኮይና ንትስእ፣ ክሳብ ሰዓት 4፣ ክሳብ ሰዓት 5 ዘሎ ከዓ ዲፕ ዝኾነ ድቃስ ኢና ንድቅስ። እሱ ከዓ ደልታ ብሬን ዌቭ ይበሃል። እዚ ከዓ ናብ ህፃንነትና ተመሊስና ኣለና ማለት እዩ። ብጣዕሚ ዝገርም እዩ። ፈጣሪሲ ብዙሕ ነገራት ንኸነዕርስ ዕድል ሂብና እዩ። ንሕናስ ኢፌክቲቭ ገይሩ እዩ ሰሪሕና፣ ከም ድሌትና ጌርና ክንተዓጻጸፍ ዘኽእለና መሳርሕታት ከዓ ሂብና እዩ። ምእንቲ ንኻልኦት ከይነሳብብ ማለት እዩ። ብንእሽተይ ከለኹ ከም ስለ ዘጋጠመኒ ረሳዓዮ ሕጂ። ብንእሽተኻ ከለኻ ወለድኻ ዝኽእልዎ ሂቦምኻ እዮም። እቲ ሕብረተሰብ ኣብ ከባቢኻ ዘሎ ዝኽእሎ ሂብካ እዩ፣ ድፈልጦ ሂብካ እዩ። እቲ ጽቡቕ ድበልዎ ሂቦምኻ እዮም። እስኻ ኣብዚ እዋን እዚ ግን እቲ ኣነ እደልዮ እየ ትብሎ ህይወት እንድሕር ክሬት ክትገብር ደሊኻ፣ ካልእ ኩሉ ግደፎ፣ ኣብዚ ስራሕ፣ ኣብ ፓራዳይምካ፣ ኣብቲ ፕሮግራም ናትካ ስራሕ። ድሕሪኡ እዚ ምስ ተዓረየ እቲ ሪዛልት ናይዚ ሪፍሌክሽን እዩ ዝወፅእ። ኦኬ? ስለዚ ኣብዚ እንታይ ክንገብር ንኽእል? እዛ መጀመርያ ኣብ ኣልፋ ለቨል ዝኾንናሉ ሰዓት ኢና ፕሮግራም ክንቅይር ንኽእል። ባይ ዘ ወይ ኣብ መዓልቲ ኣልፋ ለቨል ከነምፅኦ ንኽእል ኢና፣ ኣርተፊሻል ማለት እዩ። ምክንያቱ ኣልፋ ለቨል ምሸት ክንድቅስ ከለና ኢና ምሽ ንብል። ክንድቅስ ከለና እንታይ ኢና ንኸውን? ዓይንና ይዕመት፣ ነብስና ምሻሎ ታሽሙ ይኸውን፣ ኮንትሮል ንስእን፣ ነብስና ክንንቀሳቀሶ ይንኽእልና፣ ክንቆፃፀሮ ይንኽእልና ክንድቅስ ከለና። ስለዚ እዚ ነብስና ሪላክስ ብምግባር፣ ኣየር ብሪዝ ኢን ብሪዝ ኣውት ብምግባር ነብስና ሪላክስ ጌርና ናብ ኣልፋ ለቨል ባዕልና ከነውርዶ ንኽእል ኢና ኣእምሮና። ኦኬ፣ እንድሕር ኣብ ቀትሪ ከምኡ ፕራክቲስ ክትገብሩ ልምዲ ዘይብልኩም ወይ ድሕር ደይደሊኹም ካልእ ወላ ሓንቲ ግደፉ። እቲ ኣብ ህይወትኩም ክተምፅዎ ትደልዩ ለውጢ ምሸት ብዛዕባኡ እንዳሓሰብኩም ምድቃስ ጥራይ እኹል እዩ ዝብል ዘለኹ። ብዛዕባ እቲ ሽግር ኣብ ህይወትኩም ዘሎ ኣይኮንኩን ዝብል ዘለኹ። እዚኦም ክልተ ዝተፈላለዩ ነገራት እዮም። ሰባት ብዙሕ ግዜ ሓደ ዝመስሉ ግን ከኣ ዝተፈላለዩ ነገራት ኣለዉ ዘየስተውዕሉሎም። ምሸት ክድቅስ ከለኻ ብዛዕባ እቲ ኣብ ህይወትካ ዘሎ ሽግር እንዳሓሰብካ ኣይኮንካን ትድቅስ። ኖ፣ እቲ ኣብ ህይወትካ ክመጽእ እትደልዮ ዘለኻ ጽቡቕ ነገር ኢኻ እንዳሓሰብካ ክትድቅስ ዘለካ። ንኣብነት እንድሕር ኣብ ድኽነት ኣለኻ ኮንካ ብዛዕባ ካብ ድኽነት ምውጻእ ኣይኮንካ እንዳሓሰብካ ክትድቅስ ዘለኻ፣ ብዛዕባ ሃብቲ ምፍጣር ኢኻ። እዚኦም ክልቲኦም ዝተፈላለዩ ነገራት እዮም። Let's say ብዛዕባ ካብ ድኽነት ምውፃእ እንድሕር ተዛሪበ፣ ዝኾነ ሰብ ኣብ ኣእምሮ ዝመፅእ እቲ ድኽነት እዩ፣ ስእሊ ኣብ ኣእምሮና ዝመፅእ። እሱ ከዓ ኔጌቲቭ ነገር እዩ ዘምፅእ። ግን ብዛዕባ ሃብቲ ቢልድ ምግባር እንድሕር ሓሲብካ፣ እቲ ዝመፅእ ብዛዕባ ሃብቲ፣ ብዛዕባ ፅቡቕ ነገር እዩ ዝመፅእ፣ ፖዚቲቭ ዝኾነ ነገር። ስለዚ ምሸት ክንድቅስ ከለና ኣእምሮና ፕሮግራም ገብሮ ንኽእል ኢና። ገለገለ ሰባት ብሪከርድ ዝተገበረ፣ ሕጂ ኣነ ምሸት ክድቅስ ከለኹ ዝኾነ ዓይነት ድምፂ ኣይደልን እየ። ብፍላይ እንድሕር ኣብ ዝድቅሰሉ እዋን ሶሻል ሜድያ ይሕዝኒ፣ ዝኾነ ዓይነት ናይ ኣብ ቲቪ ዝኽፈት ነገር የለን፣ ሓንቲ ሰዓት ቅድሚ ምድቃሰይ ማለት እዩ። ምክንያቱ ክድቅስ ክደሊ ከለኹ ናይ መጨረሻ ዝሰማዕክዎ ነገር ንዑ ሒዘ እየ ዝድቅስ። ክድቅስ ከለኹ ከዓ ኣእምሮይ ንዑ እዩ ፕሮሰስ እንዳገበረ ዝሓድር። ንዑ ፕሮሰስ ገይሩ ከዓ ፋይሉ ኣካል ናይ መንነት። ሕጂ ንኣብነት ምሸት እንድሕር ምስ ሰብ ተባኢስኩም እሞ ከዓ እንድሕር ከምዚ እኮ እዩ ገይርኒ፣ ከምዚ እኮ ኢልኒ፣ ከምዚ እኮ እዩ ክትብሉ ድሕር ሓዲርኩም፣ ዳሱ መፅሓፍ ቅዱስ ኣብ ባእስኹም ፀሓይ ኣይትዕረብ ድብል። ግልፂ፣ ባይ ዘ ወይ፣ ብምሉኡ እቲ ዘድልየና ኣብኡ ተፃሒፉ እዩ። ኣብ ባእስኹም ፀሓይ ኣይትዕረብ፣ ሒዝኩሞ ኣይትደቅሱ እዩ ዝብለና ዘሎ። ስለዚ ሕፅር ብዝበለ ፓራዳይም ናህና ከምዚ እዩ ዝሰርሕ። It's a program ኣብ ሳብኮንሽስ ማይንድና ዘሎ። ካብ ንእስነትና ከይተረድኣና ዳውንሎድ እንዳተገበረ፣ ዳውንሎድ እንዳተገበረ ሒዝናዮ ዝመፀና እዩ። Which is good news ከዓ ኣብዚ ሕጂ እዋን ክንቅይሮ ንኽእል ኢና። ሓደ ብሓደ እንድሕር ኣስተውዒልና ሒዝናዮም ግዜ ይወስድ እዩ። ሓደ ልምዲ ድሕር ኣለና፣ እቲ ልምዲ እንድሕር ሕማቕ ልምዲ ኮይኑ፣ ነታ ልምዲ እቲኣ ፕሮግራምና ብምቕያር ክንቅይሮ ንኽእል ኢና። ስለዚ ናይ ሎማዓንቲ ቪድዮና እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። እንድሕር ፈቲኹማ ናብ ብዙሓት ምእንቲ ክበፅሕ ሼር ግበርዋ። ቀፃሊ ቪድዮ ክንራኸብ ኢና።